سلامات كمان ياكم أخواتي لما أنتي بزعبة زن أبتقرأي دك أنستيو بسوعين بفقرين قال زغتلا أخواتنا أي حزام مزي مالت تأيو تمل عليو تأيو تمنك عليو زبلينا بزن ببزحات بتعمي بجزئو نسمعو زيناتاتينا بتعمي زاد حساس النجاريو انت أيو إلى أكاديمي ستوصل النجار كرم وكيرانيرنا مخناتو بتزن رخويناتن بتحزز اللون ኩነታትን እዩ ናብ ዝፀገም ውሽጢ ኣቲና ኢለ ዝሓስብና ሓደ PTSD ዝበሃል ወይ ከዓ ናይ ኣእምሮ ጭንቀት ከምኡ እውን ኩራን ቁጣዕኻን ዘይምቁፅፃር ብሓይሊ ብስምዒታዊ ኮንካ ነገራት ምግባር ምፍፃም በቃ ሴንሲቲቭ ምዃን ማለት እዩ ካልኣይ ነገር ከዓ ትናብራ ምስቲ እቶትናን ንነብሮ ናብራን ዘይምምጥጣን ስራሕ ስእነት ንባዕሉ ናብ ካሊእ ጭንቀት የእትዎም ብፍላይ ደቂ ተባዕትዮ ናብ ዲፕሬሽን ይኣትዉ ገለና ናብዚ ነገራት ክኸዱ ይገብሮም ካሊእ ነገር ከዓ ሕክምና ከም ተጋሩ ድሕሪ ኩናት ሕክምና የድልየና ነይሩ ኩላትና ማለት እዩና ሞያተኛታት ከዓ ነዚ ዝኸውን እኹል ሞያተኛታት የብልናን ስለዚ እንታይ ይኾን ኣሎ ኦልሬዲ ብዘይሓወና ብጣዕሚ ውስናት ከም ባህሊ እውን ብዙሕ ናብ ስነ ልቦና ከይድካ ሕክምና ምርካብ ብዙሕ ዝተለመደ ኣይኮነን ስለዚ ከምኡ እውን ኣብቲ ዘድልየና ሰዓት እውን ናይ ስነ ልቦና ሕክምና ኣይረኸብናን ኣነ ከም ሓሳብ እንታይ እየ ዝብል ዘለኹ እዚ ሕዚ ብበዝሒ ከምዚ ዓይነት ነገር ክፍሰም ዝኾኖ እዚ ናይ ስነ ልቦና ኣትሊስት ሕክምና ዘይምርካብን ብቲ ዘሎ ነገራትን ንእሽትለይ ከቕልሎ ዝኽእል ኢለ ዝኣምን ምክንያቱም ፅባሕ እንድሕር ፅባሕ በቃ ከምኡ ምፍፃሞ ይቐሪን ካብቲ ኮይኑ ፍትሒ ንእከለ ከምዚ ገይርዋ እናተባሃለ ካብ ዝበል ጀስቲፋይ ክገብር ደልየ ኣይኮነን ኤኒዌይስ ግን እቶም ኮዛት ኢለ ዝሓስቦም እዮም እና እንታይ ክኸውን ዘለዎ ልክዕ HIV ቅድመ መርዓ HIV ምርመራ ይግበር እዩ ዶ ስለዚ እዞም ሰብኡት እዚኦም ቅድሚ ምምርዓዎም አይ ቲንክ አይ ዶንት ኖ ብዝኾነ መንገዲ ከም ሓሳብ ከም ስራሕ ተታሒዙ ናይ ስነ ልቦና ወይ ከዓ ናይ ስነ ልቦና ሕክምና የድልዮም ቅድሚ ምምርዓዎም ማለት እዩ ሴሽን ተትሒዙ በቃ ንውሕ ዝበለ ግዜ ዝተወሰነ ዝኾነ ዝኣክል ብሴሽን ልክዕ በዓል ሞያ ክንደዚ ዝኣክል ናይ ስነ ልቦና ሕክምና ተገይሩሎም ካብኡ ናፍቲ ብሓደ ምንባር ወይ ከዓ ናፍቲ መርዓ ተዝኣትዉ ኢለ ይሓስብ ተዘይኮይኑ ግን እዚ ዜና እዚ ሕዚ እውን ተደጋጋሚ ክንሰምዖ ኢና ኣይ ዶንት ቲንክ እዚ ነገር እዚ ብቐሊሉ ዝቕየረ እየመስለኒ እና እዚ ቅንጦት ገለ ክትብልዎ ትኽእሉ ኢኹም ግን ሰብ ካብ ምጥፋእ የድሕን እዩ ሞያተኛታት እውን እንተሃሊኹም ብከምዚ ዝኾነ ኦርጋናይዝ ብዝኾነ መልክዑ ወላ ትኽፍሊት ብጣዕሚ ንእሽትለይ ክፍሊት ጌርካ ግን ናይ ስነ ልቦና ሕክምና በቃ ከም ኩናት ካብቲ ናይ እንታይ ዝበሃል ኣብቲ ናይ ኩናት ትራውማ ስለ ዝነበርና ብኡ ተታሒዙ እቲ ዘለ ነገር ትምህርቲ ተውሂቦም ወይ ከዓ እዚ ሴሽን ወዲኦም ናብ ሓዳር ተዝኣትዉ ኢለ ይኣምን እና እስቲ እንታይ ይመስለኩም ብፍላይ ከዓ ሞያተኛታት ኣብዚ ሓንቲ ሓሳብ ተትቡኒ ደስ ይብለኒ ብቐሊሉ ተዘይንሪኦ ምክንያቱም እዚ እውን ሓደ ናይ ትውልዲ ብኩናት በልዎ በቃ ኩናት ንሕና ንጠፍእ ኣለና ማለት እዩ ብጣዕሚ ብዝተፈላለየ መንገዲ ትግራዋይ ዝሞተሉ ነገር ብዙሕ እዩና እስቲ ሓሳብኩም ሃብኒ ቴንክ ዩ